زيفلتكم فقرات تمثلوا بين داس أنحكم أبتجازا حساس إلى سيناك مسبلو فتسوم أما قدر أخيهم ساكت نفاس كحرمي لوك جبر سنحي هفتنا هاك تسلني أقدس أنحات أبي تربشن مسبلم تربشكا سب كمان رحيكا أدلنياها كندال لاندو بسمي أولد تسأزلا نبرات ما برتيوات أنزلا بلت عين السامين دات أماتت أنت دي خدا أذكركني من قد فم دويلهم زعلو زلو بتصموا تبلئنا سبيت قد زيت ما صلنا يزبل أب إوروبا زل حوي بلفتصم أتي أواي كاديو حق إبلا سامي أتوانسوم نابرانا كاب جزا كاب سراح ناب جزا كونو سلتشنا يزبل قلنا سلتشوكا تراي كتمر على كاديو بلا سامي سلتشوكا تراي تمرون تخون كاد أولا مسن حورو ماج أنا قيتكا كام زيت خونكا أندا فلتكا كاب تصما زيت أقلقلكا مسيلكا كتمر إخمالاتيوم سلازي صموكا كتمرو زي كونس كتمرو سلازلكا كتمرو لكم أزمالت قنا ترجم حرر بجبو تردي حلافنا سمعك سبت كونن نفسها كون كانت أقوال سون تولدم لك حكت كون لكم خون دما عين بلي سن بلي تعين كتعاتي بالكان مش عليك بستخالك متأنسي هدا كتب لك تمزازنا لك بحالي نسبة لفتسهم نسها أكها مشاخ نساتهم كأبت سما تبر يمكنوا سما دا قدني قندما عيسون سالستي كما فتح تأجستن عقل وسانيو نأخذ مسنك تركب كله نفت أرجع ورايت محرت خاديو سرح خامجوار مسبلم ساميت رايو لبام مثلا نيرمو لبام باي خابلت رحيل مو لبام أنت خونو كابكلتنا لبنا وسيركي نأي جديفكي نابو زي تبلي أي نسوس بينو بزي أفكاريت اندي زلو مسبلم مشدو تيفي ناي جزاكم مسيلا كاولا تفزبل هاي فسوم كم أنت ملك هدمه قبل بحكي تحضروا سامو ويموت يا زلا نجر ورحك تأخر لي سبسو كم زلا خن الصحة أترس أبوي معاد حرايدو هجي خجرفكم دق زيك كاش على أن دبلت نحرا وسخة من قدي نام دق أسعد أبلت أما أنت سليتنا نخدو حجون فتن أبتندا سمحر قالقت أرنس بلا سمي قدام نقهم مسكونا سمعنا لو سامي راحيل سمسيت خير قال تمسلكارو مسبلة في السم تستبحلو من الأس كديفو هو أتافستي زحتو أنا يدحان مسبلو مش لكم نأخس سلت فتي أمبر تسأل قال سيكونتن أنت مشت أي كاب تبلي نفس قال مسبل كاش حق زرابزه أي تسمعني روم نصب حيتو مصدق جزاء نداس حق حلف مسبلة النقدة ناتكا زروايش أنشؤ أبقرمي تقدر مسبلهم أي تسكفت إيه دسن تلوكا أنحو ميدا أنحو فرس كم دليت كغالب بأيو جنا يتسكف كأتلا مبرحتي والإلكالهم جنا كبير سرح كتصبي كيو فتوت ناتي نبخا خد كيرو كبير متأمكلي كيو قال بفقري كم تسألت فلتهم نزي أرس إحكتونا أبي سرح يتصبي كلمو سعادة يسحبلهم نسل زربا ينبر ما أراكن دقوا يكون المسبلو جنام تبتمي يستوتمل حادث قمتي نابتز حسب كيبز سلازي بزعا حجي تزاربك لها قص انداولا جما قداء ما فصمتي بزح كابكونا آناتا قديفكا زوز أسلازي بالله نسوتا زي تسألو أنتو خنكا تدراغم بزعا يغنا السكفة بلكا مسعا فتوز بحيبلي مسبلهم مستا قوالقات أرسم حركة مسبلة مسعا سيفلتكم كل انتنا يغنا سمحاري زبل زلهم سلازي دولت اللي أنت كنا بمبال تشاقيل دوالاس أنت يردعني لن جن رخبا يزمس أنزل مسبلهم نعنبل تبقس أنت نتسبلنا قدقادينا فحيرنا أمن فانكينا جدا أصالي ناكن من لسألنا يلو فس بدد بلا تماليسم نابتخاوي أدى أبلو يقدس قال تبالكا قال تمسكر شتماي كنا دا أترفت ومت عندما سامن تشاء ناي مركب شو حاتوك أنا سرح جن سجبر سلازي نبرة كم بحادش دحري تملسم أي تحزن سامن أنت كنا ترخبات تكون أي رخب كان عندما سجبر سلازي لا نعرس إخا حيوات كم رحيم حانت مقالت نزر أخا قال معركة نزي من حساب زد الله مثلا كم أروخ يزار وكذا لخو
ኣቅሪበ ማለት ምስ በለ ፍጹም ኣብ ሓደ ካፈ ኮፍ ኢሎም እንዳልኩሎም ንሱስ ሓቅኻ ግን ድማ ገድን ክረኽባ ኣለኒ ከይረኸብካ ዝድቅስ ኣይመስለንን ቀጻሊ ኣብ ሓንጎል ትመላልስ ዘላ ምስ በሎም ሃላ ሰሚ ምዛ ጓል ፍቅሪ ሒዙ ከሎ ራሒል ንኣኻ ንስኻ ድማ ነዛ ጓል ገጠር ንኣነ ይበል እንታይ ደኣ እንዳበለ ሕሳብ ትጣውላ ገዲፉ ብድድ በለ ራሒል ኣድሓንዶ እንታይ ደኣ ኣይረኣኽን ማለት ምስ በለ ፍጹም ኣብቲ ቀፅሪ ናይ ቤት ትምህርቱ ዘይረኣኻ ግዳ ኣበይ ኣሎ እቲ ኣርክኻ በይንኻ ክርኢካ ከለኹ ከም ፀላዓካ ትፈልጥ ዶ ምስ በለት እታ እዛ ጓል እዚኣ እዚ ወዲ ከፀላይ እንዳበለ ብውሽጡ ኣዝዩ ክሽኮርያ ምዃንካ ትፈልጥ ዶ ምስ በላ ምሽ እታ ናይ ብኣሞይ ዘረባ ሞራል ኮይና ትከሓቀይ ንኣይ ከይተሓስበን ንኸንቱ ግዜካ ከይትጥፍእ ሳሚ ወይ ሞት እያ ትብል ዘላ ልበይ ግዳ ክሓተካ ኣፍቃሪት ገለይሉ ይሕደን ነይሩ እሞ ሓቁሪ ምስ በለቱ ኣላትን እንተይልኪ ደኣ ንኣይ እንታይ ተሓትን ለኺ ከይተረድኦ ኮርነፍነፍ እንዳበለ ናብ መደቀሲ ኣበለ ኣታ እንታይ ደኣ ምስ በሎ ሰሚ ግደፈና እስከ ነዛ ጓል እንታይ ደሓ ጌርካላ ኣነ እንዳተዛረብኳስ ሳሚ ሳሚ ትብል ምስ በሎ ነጊረካ እንዴ ክትውንና ምስ ትደሊ ኣቕለ ክሓተከይ እሞ ከዓ ንዘፍቀረት ጓል ኣንስተይቲ ልቢ ጓል ክሳብ ትፀላኣካ እንተ ኣፍቂራ ኣፍቂረይ ሓንሳብ እንተ ፀላኣትካ ድማ ኣኸለም ትፈትወካ ትግደሰልካ ጓል ኩሉ ክትኮነልካ ትደልን ዘረባ ሰባት ብጀካ ዘፍቀረቶ ኣይትስምዕን እዮም ሽዑ ነቓስ ተቐየር ኣቦኣ ስምዓ ኣዲኣ ገለ ሓደ ሰባት ጓል ከም ዘፍቀረትኒ ከም ዝፈትወትኒ ሕርብት ይብለኒ ክብሉ ክሰምዕ ከለኹ ይስሕቕ እዮም ዘፍቀረት ልቢ ጓል ኣንስተይቲ ብጀካ እቲ ዘፍቀረቶ ሰብ ካልእ ተሓስቦ ተሓልሞ ይብላን ወትሩ ከዓ ኣብ ምክንያት ኣብ ጥቓ እቲ ሰብያ ክትኸውን ትደሊ ዕላላ ዘበለ ብዛዕባ ዝሓዘቶ ነገር ንዑ ትምነ ትድውል ትፅሕፍ ነዊሕ ዕላል ትፅበ ኣድሕቦ ትሕበካ ክትሕግዘካ ትደሊ ፅቡቕ ዘበለ ትምነኢልካ ምስ ካልእ ጓል ክትርኢካ ከላ ትቐንዕ ትሓርቕ ትበሳጩም ምስ መሓዙታ ክትላልየካ ትደሊ መሰልቸ ወዲ ክንስኻ ኣብ ጎንኻ ብምሕላው ጥራይ ትሕጎስ ናይቲ ሓንቲ ዘየፍቀረት ግና ኩሉ በንፃር እዩ ካልእ ግዜ ክንዝርዝሮ ኢና ሕጂ ንኣነይ ሰዓት ምስሕ ኣኺሉ እዩ ጉዳይ ራሒል ድማ ምሳይ ከምኡ እዩ ዘሎ ንኣይ ገዲፋ ንኣኻ ክትግደስ ኣብዚ ሕጂ ሰዓት ካብ ምፅባይ መንገብገብ ኣውፂኻ መንፋር ይቐልል እንዳበለ ካብ ተኣራት ብድድ በለ ኣብቲ መመገቢ ጣውላ ኮፍ ኢሎም ኣብ ዝበልዕሉ ዝነበረ እዋን ስምዖን እንዶ ሳሚ ዘይትፈተውካ ጓል እንታይ እትገብር ክብል ነቲ ክኩልስ ኣብ ኣፉ ኢዱ ኣፀጊኡ ዝነበረ ሰምሓትም ንኩላስ ገዲፍኩም ምስ በለሞም ሃላ ፍጹም ዘይትፈተውካ ጓል ድኣማሩ ድኡ እንድዩ ሕጅስ ከኣነ ንስኻና ኣለና ምሽ ራሒል ንኣያ ትግደሰለይ ምናልባት ንስኻ ትግደሰላ ጀሚርካ ኣለኻ ምሽ ንስኻ ሞ ደው ኢልካ ግድን ክረኽበኪ ደልያ ኣለኹ ኢልካ ቁፀራ ብድሕሪኡ ኣነ ክድውለላ እዩ ሚእቲ ካብ ሚእቲ ድሓን ሞ ንግደፎ ሚእቲ ካብ ሚእቲ 99 ሚእቲ ተርግፀኛ ናትካ ቆፀራ ገዲፋ ናባይ ከም ትምፅእ ምግዳስ ማለት እዚዩ ዝኾነት ጓል ዘይትግደሰልካ እንተኮይና ድሕሪ ዝኾነ ቀዳሚ ምርጫ እያ ትሰርዓ ከም ኣብዚ ሕጂ ሰዓት ቀዳሚ ምርጫ ራሒል ድማኣነ ልዕለይ ትሰርዖ ነገር ይብላን ዋላ እውን ዝኾነት ጓል ትፈትዎ ሰብ ኣይሓለዋ ዘይትግደሰልካ እንተኮይና ኣብ ዝኾነ ግዜ ካልኣይ ምርጫ ኢኸም ምእንትኻ ክትብል ኣገዳሲ ቆፀራ ኣብ ተራ እዋን ገዲፋ ክትመፅኣካ ዘይሕሰብ እዩ እዚ ማለት ንስኻ ካልኣይ ምርጫ ኮይንካ ኣለኻ ማለት እዩ ድሕሪ መሓዙታን ክትሰርዓካ ትኽእል እያ ስለዚ ኣብ ልዕሊኻ ተገዳስነት ዘይብላ ጓል ቅድመኻ ትስዕሮ ይጥቀም ኣይጥቀም ከም ዘሎ ክትዝንግዕ የብልካን ክቕፅል ዶ ዋላስ በስማዕ ኢልና መግብና ክንውድእ ምስ በሎም ድሓን ካልእ ግዜ ክትቅፅለለይ እንዳሃ ግናሲ ናርሒል ጉዳይ ይሰልጥን ዶ ምስ በሉ ንስኻ ሕጂ ሪዘርቫ ኢኻ ዘለኸም ማለት ሓላዊ መርዕፍ ተርኣት ትፅበለኻ ማለት እዩ ማለት ካብ ፍጹም ስለዘይበርሐሉ ማለተይ ደኣ ኣብ ልዕለይ ዘለዋ ተስፋ እንተተፀንቂቑ ከምዚ ናይ ክዕሶ እግሪ ምሻሎ ሓደ ተፅዋታይ ምስ ዝስበር ወይ ዝሓምም ዝደክም መሓለውታ ዘለሙ ዝቕየር ንስኻውን ከምኡ ኢኻ ዘለኻ ንሳይ ምኻን ምዝኣብያ ንኣይ ክትቅይረኒ ትፅበ ዘለኻ መንእሰይ ኢኸም ኣርኩ ክሰልጠካ ኣይሰልጥካ ግን ኣባይ ዝምርኮስ ሮላንዶ ኮይነ እንተ ቀፂለ ምሳይ ክትቀፅለ ምስ በሉ እንዳሰሓኦም
እሞ ናታ ጓል ገጠር ሰምሓር ስቕልካ ኢኻ ትደልያ ዘለኻ ማለት እዩ ነዚኣ ስባን ኣና ግደፈልና ምስ በሉ ፍጹም ትቕበል ኣቢሉ ይፃወተከ ዘለኹም ንራሒል ፃዕዳ ይፅናሕካ ኢለ መሪቕ ሒበከ መስለኒ ስለዚ ኪድ ኣርግፃ ተደራገም ክውንና ይደሊ ኢልካ እንተ ወሲንካ ከቢድ መስገድል ከም ፅበይካ ፈሊጥካ ንኩሉ ድሉ ኮንካ ነብስኻ ክሓስኻ ተደራገም ጥርሒ ክብለካ ዝኽእል በሉ ሰም መብፅእ ኣብ ሓግኡ ራሒልን ዘተግበረሉ ግዜ እንዳኣኸለ መፀም ይኹን በር ክሳብ ሕጂ ንሰምሓር ጓል ገጠር ኣይረኸባን ንኣባ ሓግኡ ንራሒል ከላለዩ ብሓግ ድልይቲ ኣይኮነን እንተ ደኣ መብፅኡ ዘይተግበረ ድማ ፍቅሪ ራሒል ክቕበል ነኣባ ሓጉ ድማ ዘይደለያ ሰብ ከላለዩ ማለት እዩ ንራሒል እንተተቐቢልዋ በቲ ሓደ ድማ ንዓርኩ ክብድሉ እዩ ፍጹም ራሒል ንኡ ስለ ዝፈትዊት እምበር ኣብ ልዕሊኣ ተገዳስነት ካብ ዝሕድር ብዙሕ ከም ዝገበር ይፈልጥ እዩ ክልቲኦም ኣብ ዘይኮን ከይወድቁ ግድን ንሰምሓር ክረኽባ ኣለዎም ሰምሓር ግና ሽም ሒዛ ታሪፋ እምበር ክትርከባ ኣይከኣለትን ግን ድማ ተስፋ ኣይቆረፀን ናብቲ ዝረኸበ ቦታ ክኸይድ እሞ ክሳብ ዝርርብ ዳሓሳስ ክከይድ ወሰነ ፍጹም ስለዘይጠዓሙ ድማ ኣብ ግዜ ዕረፍቲ ቀዳም ሰንበት በይኑ ተበገሰ ሄሎ ሎም ሓፍተይ ኣውቶቡስ ክሕዝ ካብ ገዝኡ ናብቲ እንዳ ኣውቶቡስ ገዝኡ እንዳኸደ ከሎ ተቐቢሉ ዝሰርሕ ዘሎ ሰምሓ ወይ ድሓን ዶ ድሓይኻ ገብር ኢለ ድሓይ ሰምሓር ገለ ክሳብ ሕጂ ኣይረኸብካን ምስ በለቱም ልዋም ሓፍተይ ጸሎት እስከ ግበርለይ ናብኣይ ሕጁን ዝኸይድ ዘለኹ ሎሞ ግድን ክረኽባለኒ ሎሚ እንተዘይረኸብያ ኩሉ ነገር ፋሕ ክብል እዩ ዋላ ተመባፅእ ለበጃኸ ምስ በላ ሰምሓ ወይ እዚ ቀሊል ንኣኻ ዝኾነ ይኹን ሕጂ ናብ እንዳ ማርያም ከይደ ጸሎት ገብርልከ እዮም ቅንዕ እንዲኻ ክሰልጠከይ ኣጆኻ በል ሕጂ ክሕዘካ ምስ ተመለስካ ብገዛ ኣበል ንጓለይ ከመን ጨነት ትኾና ብኣመይ በደቅሳ ከይድኩም ምስ በለቶ ቀሰኒ ልዋም ሓፍተይ ተራይ የሰልጠካ በለን ኢሉ ቴሌፎኑ ተፋኒው ኣፀወ ኣውቶቡስ ሂዙ ኣብቲ ዝደለየካዮ ወረደም ጎሶ ጥሪት ሂዞም ተኣዘበት ሓጎስ ከይዱን ሰምሓር ክብል ሓተቶም መልሶም ግና ተስፋ ዝሕባ ይነበረን ከምዚኣ ትብላ ዘለኻ ሰምሓር ትበሃል ጓል ኣይንፈልጥ ኢኖም ኣብዚ ከባቢ ዘሎ ኣዴታት ውሽጢ ኣቲኻ ሕተት ምናልባት በልዎም ከም ዝተባሃለውን ገበረ ገለ ሰምሓር ዝበሃል ኣዋልድ ኣበርዎም ግን እታ ዝደለ ሰምሓር ኣይነበራን ጉራብቲ ኣዴታት እውን ሓተተ ብተመሳሳሊ ካልኦት ሰምሓር ዝበሃል ኣዋልድ ክረክብ እንተዘይኮኑ ነታ ቀንዲ ተደላይት ጓል ግና ክረኽባ ኣይከኣለን ምስ ደኻሙ መሬት ቅድሚ ምፅማቱ ተመለሰ ግን ትኸይሉ ናብ ለዋሚ ከይዱ ኣዝዩ ደኺሙ ምስ ረኣየቶ ኣደንገፀም ሰምሓዊ ቀሰን ምስ ጓለይ ኮይና ጸሎት ኣብ እንዳ ማርያም ጌርናልካ ኣለና ክትረኽባ ኢኻ ኣይትሰከፍ ንእግሩ መሕፀዊ ማይን ሸበጥን እንዳቐረበት ትዛረበት ወዲ ሰብ ብተስፋ እዩ ዝነብር ተስፋ መናብርትና እንዲሁ ብተስፋ ንፅበ ሽኮሪና ጓልኪ ሎምስ ኣይደቀሰትን ድሓይ ኣባኣኸ ምስ በላም እናቱ ገዲፍካ ተዛረብ ኣታ ወዲ ሰብ ማዕረክ እንዝእሞ ከዓ ኣብ ልዕሊ ውላዱ ይጭክን ድዩ ነዚ ሓንቲ መዓልቲ ምርኣይ ክስእን ረኣያ እስከ ኣይተደንግፀከን ምስ በለቱ ምድንጋፅ ደኣ ንጅግና ኣዲኣ ሒዘ እንታይ ክተደንግፅ ሰላኺ እንታይ ከፊእዎም ዝድንገፀሉ ንሱ እምበር ኣብ ዝኾነ ጠምቀምቀም ዘይምባል እዩ እንተ ኢልካ ድማ ሓላፍነት ምስከም ግዴታኻ እዩ ንርአስ ገለዶ ርጉፅ እዩ ጓልኪ ፅንሕ ኢላ ኣቦይኸ ምባል ኣይተርፍን እዩ ኣብ ደገ ክትፅዓወት ከላ ድያ ናይ ትምሕርቲ ዕድሚኣ ምስ ኣኸለ ጎረሎ ስምዒት ክስማዕ ይኽእል እዩ ክስምዖ ንቡር እዩ ምናልባት ገሊኦም ምስ ኣቦታቶም ኣዴታቶም ክትርኢ ከላ ክስምዓ ክተስተማስል ትኽእል እያ ብሕፅር ዝበለ ፅልኡ ከቢድ እዩ ግን ድማ ካብ ወረደ ንጓልኪ ንኩሉ ከም ትብድሕ ጌርክ ምእዋይ ናትኪ ሓላፍነት እዩ ጓልኪ ኣብ ዝኾነ እዋን ርእስታ ኣማነታ ባይታ ንኸይዘብጥ ክትገብረት ክትክእለኪ ዝያዳ እውን ኣብ ርእሰ ምትእማና ክትሰርሐለኪ ውሽጣ ብዝግባእ ክትሕነፅ ክትክእል ኣለዋ ኣቦ ክሽፍኖ ዝግባእ ነገር ኣቦ ትኸሎም ነዚ ድማ ኣጆኺ ኣነ ወትሩ ኣብ ጎኒ ከለኹ በሎም ነታ ተሓፂቡ ክሳብ ዝውድእ እሞ
كحق عين تطمتو زنبرت قولا اندات عزبم مسلوام أقللو تتصاوتو عب جبو كابز نبرو قال سلستينتي 400 زخون نقفا ولاكوا انت أبيتو يواوزيو أبكاي غزاوتو مسبت بتناي بالو لتشي برحان تحاقيزم عينو أو حانت مجوتو قال ألبا عين ديز بليز مسل دما عينو بخلطة أعداو اند حاسي داري قول أترفا يحالن كحلو تتقرات أرمو نغزو صفم يخون براب قحدي عالم سلس نبر مارمارا بلوم قوال نابت استخفتا كانشلو بدو كلو مسكال ايتا آتوتمو مقاطعو جمز والدمسي آسمي مستقاطعو شؤس صبوك يرتبرا برم ازموك من زيك النقري ازي آسني بحق اسم حرقوال قدرة صلوت الوا مسكوالا أشاو سرح مالديم اوي الوا محافتين آخس انكو أتلاوخ از خلو كولالسي عبقزاوتي كلاي اي أمنني تقاقيق خونون ايكالني نسا وأندابلا بزي لبو نابلو أمدولم شو تفاني واصل السخدة ديسمبرت لوام دحان دي خدعة كتبل لبحيزي حتى تم قنا بتحقوز أكاك زراعي تسمعن إذا زيادة كم تشعص لزغبرا أنت كم سخونات لبا فرحات بلامو دقاقي ما سام أندابلت سخونوك نقر حتاتات يقداس تقوم سمع سلاس سمعت تمسكن أولاخ أندابلت مقاريوم هاقوس فنجح بلتمو رقص أنيا نساديا كتول داقي محاتتات أولوام حفتي صالوت كتسمعيم نسا رقص أنيا أنتي أبتقا غزاوتي كولاي إزخولو كولا اللي زنبركو هو يقرم يمس بلام مو سمحوي مالت حجي أبالا مس بلتو أو حدا كان شل أتعلم ما أصف كحكي وي كسبتوت أو أفدق كوفي لك تصبع مس بلا عطا سامي أنت زي وصدك أو دحق تحدر أنكو أمو أتي زعاتو طولو جزا فلت كيوم هجي مسئين دي تصبح كاتري خيركا أنت دليخا تكحكو إلا جزو خير أأمنتهم زقبرو سلازي نبرو بتحقواس نقا تفانيو نافذ أركو أندا ولا نجزم يكون نبر صدرو كساب زقرمو سئلو فشخشح بالنيروم أما داكاس كفلون مسآتو بحاقوس فنجحيلو عينو نقدان أبيم أنا عدي زور نسادما أب كتما شفيتا أوي سمحار تقبر زوالة تولاد صبح كيدا جدن كرخبالنيم مبسا بحاقوي زاتا قورا لسآت أخيلوم مخوان انتاي تآميني كامزي لزالو زلخو نمخوانو كتلالنا ديام هاراي ملاي سألتني تحاسي تمرئي ورا عفتو كان انت بلاتنخا سقيلي زحقو زلخم كامزي لزالو زلخو فتيا لخو مالدي انت زي فتوى دأمو انت اخا سمال لسألني بقالو اند حاتي يزمل زلوم بزخون انكو أمو ترخبت كلو كبقافا مسماي حاشيلو تاقلابيتو مود آتوس تأمسيسو دك أسا مچيم انتو زيكوناس ما انتو رسك بلس علمات ببرحان تتكأمم كابدك آسو تبرابيرو دحرق قرسي ساعت آسرتك أدم فادوس خابيم نابتي أبي معاصو أغاصو خدم يكون مبر معاصو بأزابتو حرميتر عين ناق فرق بلم كاب غزو كبغز كله هيزو زوز حاسوات فاح بتنبلمو انتي كبلايخ أبزول مقوت آتوام أمود أتاقنا زلاب عليلو ميك وحجمرم قال أسرت شدشت أدمي أتخون كفتتمم سلام دحاندو لمن دل حقتول عينو أندات أزب تزاربت ملسقني لن بنفسها قالوا إتي أتمثل هاي صبقو دي انتي داناي دحان نأي دلي حديخا كمتون كالوت أودات بريغاخا تخوخ زلخا أتون سبات أيت كابسون دخم سألكم معاصو اندا سبب تخوخكم يفعلت يتصبقتم خالي جن أنا جنات محرتي زلخو نحدا مبر نبزحات أيكونني دما أي سمون دخم أي تأمن الباء من سبلت انتي نقوهو مدريفاني اللي اندا بلم ناتيك قمت أزغبر آخر لك بصفر إقرا كساب تصور رأسات عزبم
ጓል ከብርካ ዝበፅሕ ቁምጣን ንላዕሊ ማልያ ጌራ ነበረት። ኣብ ልባ ክንዲ ኣራንሺ ዝኣኽላ ውጥን ዝበላ ቸኮሌት ዝሕብራን ማእከለይቲ ቁመቱንን በዓልቲ ምጭዋት ኣስናን እዮም። ክዕዘባ ድሕሪ ምጽናሕ 4 ነጥቢ ትፈልጥ ዶ? እስከ እንደ ዓረፍክ ተዛረቢ። ከማኺ ለፍላፊት ዓይነት ጓል ከመን ኣይትበርሐንን። ድሓር ከዓ ተማሓሪቲ ክፍልምሽ ፀኒሕካ ሓቀይ ዋይ ትምህርቲ ከዚ ትገብሪ ፍትወት ወዲ ፍትወት እንታይ ኣፍሊጡኪ የሕፅር ኣቢለ ዶ ክነግረኪ ንኣኺ ደልየ ኣይመፅእኹን ምስ በላም ጓል ብሕርቃን ቃልቃል በለት። ኣታ ናይን ደመ እንዳፋር ኢኻ ምሽ ክዛረቡ ነዛ ክርኢኒ ቀጥቀጥ እንዳብልስ ምስ በለቱ እንቋ ሓጎሰኪ ኣነ ግና ከምኦም ዓይነት ኣይኮንኩን ግዳ ዘረባ ገዲፍኪ ሰማሓር ኣላ ዶ ምስ በላም ናብ ኢኻ ዘረባ ተጣዊ ኣነስ ጽብቕቲ ዲ ዋላስ ክፍእቲ ምስ በለቱ ክሕርቃ ኢሉ ኣብ ዓለም ቁፅሪ ሓደ ትስርዐይ ክፍእቲ ምስ በላ ንውሽጢ ኣትያ ብሓይሊ ኣፅግም ኣቢላ ኣብ ቅድሚ ኣፀወቱም ክተዛ ቆልዓ ጥዕና ይብላን ምስለኒ እንዳበለ ኩሉም መሊሳ ከፊታ ምን ሞሽምካ ምስ በለቱ ሰሚ ይበሃል። ሰምሓር እንተላ ዘይትፅብቐለይ ምስ በላ ከምኻ ዓይነት ደፋር ወዲ ኣጋጥሞ ኣይፈልጥን ሄርሜላ ይበሃል። ኬፍ ኣለካ ኬፍ ዘለካ ወዲኻ ምስ በለቱም ሃራይ ሄርሜላ እሞኑ ሰምሓር ባፀብቐለይ ምስ በላ ስምዐን እንዶ ሰሚ ንእንዳመን ሰምሓይኸ እዚያ ኣብዚ ገዛ ሰምሓር ትበሃል ጓል የለን ምስ በለቱ እታ ትማል ምሸት ምስ ሓንቲ ጓል ናብዚ ዝኣትወትከ ምስ በላ ሰዓት ክንደይ ምስ በለቱ ሰዓት ምስ ነገራ እሞኑ ሳድኣ ሰምሓር ዘይኮነት ትበሃል ምስኣ ዝነበርኩ ድማ ኣነ እዩ ኣታ ናይ ብሓቂ ኢኻ መስለኒ ንኣይ ፅብቕቲ ከይረኣሃስ ንኣ ምርኣይኻ ናይ ብሓቂ ክፍእቲ ምስ በለቱም ክፍእቲ ኣይኮንክን ግን ድማ ልበይ ምስኣ ስለ ዘሎ እምበር በላሞ ግን ሰምሓር እንተዘይኮነት ሽማ ድኣ መናይ ትበሃል ምስ በላ ሰላም እያ ንሳ ሰምሓር ኣይኮነትን ትበሃል ምስ በለቱም ሃራይ ድሓን ዝኾነት ትኹን ራይ ፀውዕለይ ምስ በላ እሞ ሻሒ ተስተነ ድሓ ካብቶም ካልኦት ኣወዳት ፍልይ ስለ ዝበልካ ፈቲካ ኣለኹ ምስ በለቱም ኣመና ሓቀይ ውእቲ ኢኺ ምስ በላ እዋስካ እሞ ሻሒ ተስተኒ ድሓ ዋላስ እንታይ ድሓር ከዓ ኣበይካ ትፈልጣ ምስ በለቱ እንታይ መልከተከ ምስ በላም እጁን መዓጾ ኣብ ቅድሚ ገጹ ኣፅያን ውሽጢ ኣትወት እሞ መሊሳ ከፊታ ድማ ክፅቡ ኣልካይ ሻሒ ተስተኒ ድሓ ኣይተስተኒ ምስ በለቱም እዛ ጓል ኣይትፋርገንያ ዝበለየ ዝመስል ሃራ በላ ከይፈቶም እንዳጎየት ናብ ውሽጢ ገዛ ብምእታ ሞባይል ኣረከበቶሙ ቁፅሪ ቴሌፎኑ ክፅሕፍ ሓበረቱም ንውሽጢ ምስ ጎየት ንሰምሓር ይፅበ ነይሩ እንታይ ደኣ ምስ በላ ነፃ ምሳሕ ዝበሃል ስለዘየለ ፀሓፊ ይፅውዓልካ ምስ በለቱ ፀሓፈለይ ግዳስ ስቂላ ክትከይድ ኣይመረፀትን ናብኡ ደኣ ንምርግጋፅ ደወለት ድምፂ ምስ ስምዐት ሓቀይ ናተያ ሄርሜላ ሽኩር ኢልካ መዝግባ ኣነ ከዓ ሳሚ ክፉእ ወዲ ኢለክ ምዝግበይ ንሰላም ዲኻ ደሊኻ ሓቀይ ተፀቢ ንበል እንዳበለት ንውሽጢ ገዛ መሊሳ ደኣ ኣተወት። ንሳ ሰምሓር ጓል ገጠር ክትኮነሉ ጸሎት እንዳገበረ ክፅበ ጀመረ። ሰምሓር እንተበልካ ሰምሓር ትመስክር ክትወፅእ ግን ኣይተረኣየትን ሓታዛ ከም ገለ ቆልዓ ተላጊፃትለይ ማለት ዲ እንዳበለ ንውሽጢ ደኣ ክሳዱ ኣቐልቂሉ ከቆም ጀመርም። ይኹን እምበር ሕጁን ክትወፅእ ኣይተረኣየትን እንታይ ደኣሉ ነገሩ እንዳበለ ዘይደውለላ ኸይሉ ከይፈቶ ናብታ ኣቐዲማ ቁፅሪ ቴሌፎና ብሓይሊ ዘመዝገበት ሄርሜላ ደወለም። ሓታ ገናይ ፈቲኻኒ ከለኻ እምበኣር ሰምሓር ገለ ኢልካ ተመኽን ነርካ ነዚ ኣቕማኻ ኢኻ ጠራራ ትብል ነርካ ኢለ እንደ ከምቶም ሓነኒ ዝብሉ ኣወዳት ሓደ ኢኻ ምስ በለቱ ኣቲ ክፍእቲ ቆልዓ ምሽ ክትፅውዓልካ ኢልኪ ንውሽጢ ኣቲኺ ኣበይ ዳ ኣላ ሰላም ዶ ገለ ዝበልክያ ምስ በሎም ሄርሜላ ክትብል ዲኻ ምስ በለቱ ኣታዛ ቆልዓ ክተፀለኒ ምስለኒ እንዳበል ብውሽጡ ኣቲ ምሽ ክትፅውዓልካ ኢልኪ ቴሌፎን ወሲድኪ ምስ በላ ኣይትሕራቕ ሳሚ ክፉእ ወዲ እንታይ ኢኻ ከርኢኻ ላምዓረኸኒ ዝበረ ንምንታይ ኢኻ ደሊኻ ብዝኾነ ነብሳ ትሕፅ ኣላ ምስ ወፀት ክትመፀክያ ወይ ንኣንዶ ገዛኣቶ ክልቴና ጥሒና ዘለና ምስ በለቱ ቀልጢፈ ጥራይ በልያይ ፅቢያ ኣለኹ ነገራ ብዝኾንኩ ቆልዓ ኢኸ ምስ በላ ምሽቱ ሃላ ንስኻ ጓል 16 ዓመት ደኣ መን ቆልዓ ጌሩኒ ብዝኾነ ክድውለልከ ሻሒ ግድን ክተስተኒ ኢኻ ሕጂ ኸማ ናቲ ፀብሒ ይርአለይ በጃኽ ስለ ዝበለትኒ እምበር መፅአ ምስ ኣለልኩኻ ነይረ ወረብ ኣሊፋለት ፀብሒ ኣጠፋፊዖም ቴሌፎና ኣፅኣ ደበ ክበለቶም
ሓቂ ፈሊጥኪ ክትሕፅባላ ዶ ገለ ዝበልክኒ ያ ፀውዕለ በጃኸ ምስ በላ ነጊረካ እኮ ነብሳ ናይ ኣጋጣሚ ክትሕፅባት እያ ምስ በለቶም እሞ ፀብሒ ሳክቲታ ዳ ነብሳ ትሕፅብ ምስ በላ እንታይ ይምልከተካስከ ዝኾነ ተምሓራይ ዳ ሰራሕተኛ ምስ በለቱ እንታይ ይምልከተክ ንሱን እንዳመለስ ዓይኑ ዳኣ ንውሽጢ ይመሊሱ ለኣኸም ሄርሜላ ብኣግርሞት እንዳተዓዘበት ኮላ ሄርሜላ እንዳበለት ናብቲ ካንሽሎ ገፅ ምስ ኣበለት ምስ ሳሚ ፊት ንፊት ብዓይና ተጋጨወት ሳሚም ስምሓር ጓል ገጠር ምኾና ከራግፅ ካልኢት ኣያጥፍአን ነተ ኣብ ኣፍ ካንሽሎ ጠጠው ኢላ ዝነበረት ሄርሜላ በዘይ ልቡ ደፊኡ ናብኣ ዳእም ኣበለአ ኣቂፉ እንተስእመ ይመፀልአን ግን ብስምባለ ድሕርሃር ስለ ዝበለት ስምሓር ኣነኪ ሳሚ ኣለለኽን ምስ በለም ግዲ ሓቂ ኣበይ ዝፈልጦ ዝምልከት እትፈለማ እንተንፀባርቀትኩም ከተለለየ ግና ኣይዝሓለትን ወሰም እንዲኻ ኢልካኒ ነርካ ሓቂ ኣብቲ በረኻ ዘኪረካ ምስ በለቱም ኣትስምሓር ንኣኻ ክደሊ ኮለለ ዝበልኩ ኣይትሕተትኒ ወረእንታ ኸንኪ ኺ ዘይደወልክለይ ኣብቲ ከባቢ ዝረኸብኩ ዶ ኣይኮነን ኣድኽም ኣድራጋ ሕቶታት በቲ ሓጓዝ ዝኣክል ኣዝነበለም ሄርሜላ እውን ብኣግርሞት ከም እዘብ ኣዴው ኣለትን ከምከመ እዚ ጉዳይ እንዳበለት ኣፍ ሓቢላ ትእሰም ነበረት ሰም ተረጋጋእሞ ዘይመደወለይ ምክንያት እቲ ናይ መውዳእታ ክልተ ቁፅሪ ሓሲሰን ስለ ዝጠፋዮም ትዝክር እንዳሃበ እንጨይቲ ጌርካ ኣብ ኢደይ ከትፅሕፈለይ ድሓር ከዓ መን ሰምሓር ትበሃል ኢልካ ኣነ ሰላሜ ዝበሃል ኣዴ እውን ኣብቲ ዝረኸብካኒ ቦታ ከባቢ ንራይ ሰምሓር እንዳበልካ ደሊኻኒ ከይትኮን ምስ በለቶም በዓል ሃደ ኮነትን ሰምሓር ኢላትኒ ዋላስ እዝነይ እንዳበለ ገፃ ብምርኣይ ጥራሕ በዝኣ ሹመ ግዲ ኣይገበረን ሰላም እንዲኺ ኢልክኒ ኣተ ሰላም እዋ ተቕሊልክ ከዓ ኣብ ሓፂር ግዜ ተቐይርክ ምስ በላም ሓቅኻ ብድሕሪ ከማን ኣይፅናሕውን ናብዚ እንዳሓቦየ ገዛ መፂም እዚኣ ትረኣ ዘላ ረባሽት ጓል ኮለል ክብል ድማ ጓል ከተማ ተቐይረ ምስ በለቱም እሞ ኣብዚ ከተማ እሞ ከዓ ኣብ ከባቢ ገዛውቲ ከለኸይ ፍቐዶ ዓድታት በረኻታት ዘናድ ነር ብዝኾነ ገፅክ ብምርኣይ ሕጉሴ እንቋዕ እሞ ተራኸብና ካልእ ግዜ ክንዕልልና ቴሌፎን ኣላክ እንደዩ ሕጂኻ ምስ በሎም ሄርሜላ ስቂላ ብኣግርሞት ክትሰምዕ ፀኒሖም ሄይ ሳሚ ኣይተሓፍር እንዳ ካብ ሓደ ገዛ ክልተ ቁፅሪ ቴሌፎን ክትወስድ ናተይ ምሽ ሂበካ ብመንገዲ ትረክባ ንኣይ ኣብዚ ገጢርኩም ጓል ከተማ ዶ ጓል ገጠር ትብሉ እትኸ ኣቦይና ብዘይደለይ ሰብ ከመርዖኒ ስለ ዝደለይ ሓዲመ መፅእ ኢልክዶ ኣይኮንክን ኣብዚ ገዛ ኣቕባ ሓቲትኮ ዘለኺ ሳሚ ክትፈልጥ ተሓፀያ ሓፂላ ጠፍያ መፅያ ምስ ኣባ ሕቆን ከብድን ኮይና ዘላ ምስ በለቱ ኣተ ኣነ ነዛ ጓል እንታይ ክግብር እንዳበለት ኣት ሄርሜላ ስቕዜ ትብል ምስ በለታ ኣቃዳኸ ትብሎ ዘላ ምስ በላ ድሓን ሳምሓወይ ካልእ ግዜ ክንዕልልኖም ሄርሜላ ኣየ ከተዛረበናያ ሃንሰም ኣብዚ ፅንሕ ኢሎም ውሽጢ ገዛ ብምእታው ቴሌፎን ሒዛ መፅያ ቁፅሪ ኣመዝገበቱ ናቱን መዝገበት ሞ ተፋኖቱም ኣቲ ይሕመገዲ ኩሉ ነገር ብሓንሳ ሻሕ ተብልዮ ምስ በለተን ሄርሜላ ሓቀን ዲሞ ሕጅስ ምሽ ካብ ሕፃ ሓዲምኪ እኺ ኣብዚ ገዛና ዘለኺ ድሓር ከዓ ሳምናት እዩ ኣብ በረኻ ተላለዩ ኣብ ከተማ ኣይግድሽን እዩ ናብ ሳመይ ቁልሕ ትብሊ ግን ኣነ ንስኽን ምሽ ማይን ፅባን ኢና ነርና ንዕለቱ ሓውን ሓሰርን ክንቅየርና ትርእየ ምሻለኺ ነዚ ኣፅፋሪ ሕጂ ገና ፅቡቅ ይርአ ኣይንውሕን እንድዩ ንኣኽ ክብል ኣንውሒ ክወሓነ ጨረኪ ምስ በለታ ኣታዛ ቆልዓ መዓስ ፈሊጣቶ ተላለትያ ከምዚ ኢላ ትኽሕደን ዘላ ስምዕኑ እንደ ሄርሜላ ቅድሚ ሕጂ ምስ ሰም ትፈልጥ ኢኹም ምስ በለታ ኣበይ ክንፋለዳ ሕጂ እምበር ሰላኺ ተለሊ ግን ድማ ካብቶም ካልኦት ኣወዳት ፍልይ ዝበለ ስለ ዝኾነ ፈተይለ ኣለኹ ምስ በለታ ንስኸስ ተምሓሪት እንድኺ ወራይ ትምህርቲ ክዘይ ትገብሪ ናይ ኣወዳት ነገር እንታይ ኣፍሊጡኪ ምስ በለታም ሄይ ሰላም ሰላም ምሳይ ዝኸርኪ ተቐይርክስ ንኣይ ኣይትምዕድልንኺ ሓራይ ዶ ብሳሚ ኣይትምፅኒ ኢልካ ኣለኹም ናይ ትምህርተይ ድማ ኣይግድሸክን እዩ ይፃወት ኢለኹን እዛ ገዛ ወይ ንስኺ ወይ ኣነ ክንሰፍረና ካብ ሕጂ እቲ ነገር ጀሚርና ኣለና ንሳሚ ምስ ትገድፍለይ ከም ቀደምና ኢና ኖ ምስ ትብል ግን ካብዚ እውን ሓፂልኪ ከም ትጠፍእ ክገብረኪ ምስ በለታ ኣታ እዛ ጓል ምእቲ ክትከልዓኒ እንዳበለት ውሽጣም ሄርሜላ ሽኮር ከም ድሌትክ ምስ ሳሚኩ ዋላ ሓደ ርክብ የብልናን እዚ ሓደ ግዜ ንኣጋጥሚ ኣብቲ በረኻ ዝተለና ምሽ ክትሰምዕና ፀኒሐ
ቀሳ ንበዝስ ምስ በለታ ሓቃ ሓደኸይ ሰላም ሓፍቲ ዋላ ሓደ ርክብ የብልክን ምስኡ ምስ በለታ ምሽ ትሰምዕና ነርኪ ብኣይ ቀሰን ንስኺ ዝያድ ኣብ ትምህርትኺ እንተተተኩሪ ይመርፀልኪ ገና ብሕጂ ብዙሕ ነገር ዘፅበየኪ ሰምኸንኩን ኣይትዘንግኢ ምስ በለታ ድሓን እንኳ እሞ ንኣይ ገደፍክለይ ናይ ትምሕርትስ በዓል ኣለኹ በለት ብተሓጓስ ሰሚ ናብ ፍጹም ኣርኩ ደው ኢሉ ኩሉ ምስ ነገሮ ምእማን ተጸገመም መዓረ ኣርኩ ድማ ተሓጎሰ ናእቱ ሓጎስ ግና ድርብ ነበረ በት ሓደ ሰሚ ነታ ከደልያ ዝቕነይ ጓል ምርከቡ በት ካልእ ድማ ሰሚም ሰላም ምርከቡ ማለት ራሒለ ተስፋ ቆሪፃ ናብኡ ክትጥምት እያ ብዝብል እዩ ናይ ሓጎስ ዋላ ተለቂሐ ክጋብዘኪ ብሰላም ጥራሕ መፅእ ንምባል ቴሌፎኑን ኣፅም ናብ ልዋም ብምድወል ድማ ሓጎስ ኣካፈላ ልዋም ናይ ብልቢ ብዘይቃል ዓለም ተሓጎሰትሉ ደጋጊሞም ንፈጣሪ ኣመስገነት እንቋዕ ሓሳብ ልብኻ ሰመረልካ ክትብሉን ደጋጊማ ሓጎስ ኣገለፀት